سلام سلام كم كأنكم كبراتن كبران تخاتلتي أريتريان ميديا نتورك نلومي عدينا لكم زلنا جاشا أب هجراويت جانتا إيرترا نفلتو أب زحات كلاباتي تساويتو سفر عليك السم تواهي بوي أب جزيو حبن كيح بحر تواهيليو كخوب حيل بحر تواهيليو تسفى أجمال بحري زبل كتسلسم تواهي بونيرو زيادة بهيدين يوزفلت إيرتراوي كلافرت بينام الصحية إنا كان لكم ريتنا زلنا كسافة أمك تكاتاتولنا بخبر إيه سعدمكم مجمرتا بينام مازي إذا مسكناك نزق على محتاج فقدني أخوان كم نزاكا كينيو سمكا زخيد ليلا يبلنا نمو ملو دحر بايت خا مجمرتا خاتقلنا مجمرتا نزقد بمقرابكم بلبي إذا مسكناكم كتصيل خاء أنت زبالكيو بينام في الصحية قبر سلاسي إذا بحال أب من دفرات وليده سقاب تمرت زود مالتي سقاب تسعة حموشن أو عابي كأون هاجر أو أقولبت سالساي زوريا تسعة حموشن كيده تمليسه دحرب تسعة شوعة مجرشة خا مساس ميرافيرا كوسو أب كلابات أسمرة مالتي جميرة دحري هاجر أو كتت كوينو تسعة شومونتن ورحموشة نحيل بحر مالتي خيده سقاب كلتا شح مجرشات أنيحة كاو كاب كلتا شح مجرشة خا مسك بحري جميرة سقاب كلتا شان عصرت حدن مس كانت رايح بحر تصايته ناشونال تيم كا اب كلتا شحن حدن كلتا شحن كلتا ناتي سقاب كلتا شحن عصرت حدن عصرت عام تصايته حجي خا نسالسي عامته يخيد ኣለኹ أسلت أنا أكلاو بعت نايجان ترايح بحري ኣለኹ حري بحافشة ناب سبورت كتسمر فلايد ما ناب كعسو أجري كتسمر تسألوهكا وي دفيد فترة لك أكل منخو ناب كعشو دفيد فترة لي تتوهبي سمعتي مالتي أب نتتوهب خاخا ناي قدني خاطو قويلو مالتي تكاتاتولو مجمرتا باسكيت بول يصات نيره ግን ኣብቲ ናይ ስፖርት ተወዎ ስለ ዘለና ዝያዳ ናብ ኩዕሾ እግሪ ዘንቢለ ክጻወት ከም ዘለና ስለ ዝተረዳእኒ ኢኻ ኣብ ኩዕሾ እግሪ ጸቂተ በቲ ዝምባለ ማለት እዩ ዝያዳ ብኸም እዩ ኣብ ኩዕሾ ክነጥፍ ክኢለ ክሳብ ሎሚ ተጻዊት ካለ ዘለኻ ጋንታት ቀይሕ ባሕሪ ኣስመራ ቢራ ሃገራዊት ጋንታ ሓይሊ ባሕሪ ኣብ ኩለን ክንዲ ዓመት ኢኻ ተጻዊትካ ብፍሉይ ተዘክሮታት ናተን እንታይ ይመስል መጀመርታ ተማሃሮ ከለና ኣብ مندفرة أي حارت بالجانتا يعني راتني أبوي مساء بحمد برهان تبهال بحمد برهان تبهال سبيات لنيرة أب تسقيتنا دحريجن أب ليك ويكا أب كلابات الجمهور كله أب اسمرا بيرا أب تسعان شوعة مجرشة تسعان شوعة مجرشة أب اسمرا بيرا خمس كله باسلت أني تكي أبرهاي تسعان بيرا أسمرا بيرا أفتقزيتي حيال جانتا نيرا ودقرناي أفريقيا كاب نيروازي أبزين مس ناي رواندا حنت كلب تسعيتنا 0-0 خيرنا دحريو أب رواندا خيرنا ثلاثة بحادة تسعيرنا مثلا دحريو أنا بحيل بحري أخير أب حيل بحر خا درجة كل تعامتن قلملن زخون درجة مستهاجرة وقتتي مالتي قال كونتات كل عالم كله إحنا بس بعد بادا عد مروك سلازنا برنا أب بازعي ما بزحت إكسيان حلفونيرنا ناون خيد نملس جن أب أفتي ناي حيل بحر أفتي حلافين هذا برنا ناي بحكي ودخيلان هذا بحال مالتي ناي سبورت زنبالة زلوا سبيو البيرفورمانس ناتي مالتي مسس برا بيراز مسنوركو دحرنا بحيل بحر مساعته أي قدرلن صبوا أو مالتي أفتي خسائك أتسيلنا يوم معناته استفعل لي سبورتاون تفات نجبر نيرنا نسمينا وقيح بحروين وكيلنا تسعويتنا لنا قال بكلابات درجة خان حيل بحر وكيلنا أنصار قيح بحري أب كرن تسعويتنا نيرنا قيح بحري شوي قرما برها أفت صوتا مسرائيني إن قيح بحري تسأنبيرا مالتي أب قيح بحر خا خاب كل تشحن كاب كل تشح مجرش خل تشحن حدا كل تشحن حدا سقاب كل تشحن عصرت حدا كامس قيح بحر تسأني صبوق زي نيرني أو هاجراويت كان تاوين صبوق زي تسوي زي أحلي بحث شاكن دي عمتات تطويت كلا خمالتي جمر كاكساب حجي ساب تقارت مسكلابات كبابي عصرت حموش عمت مالتي عصرت حموش عمت ولا أكو عشا جيرك أكو عشا جيرة حجويد أكلاو بقع أصلت أنا أكلاو بقعتنا يجان طريح بحري يدلخو
ካብ ስፖርት ሳሙሉ ዕድሜስ ኣይተፈለኹን ዘለኹ بفولي كعشوا كتصوت كلها بفولي تلليلو كم تصوت أي مالتيو بالمدي بتيستا بتأتوا جولات خاطر لنيركا إذا بفولي كم من تايز مع بلي وي انتاي فولي سلطنات وصلوا لنيركا كابيز متى هو أتي بتيستا زلليلو حق غيري إذا بالمدي مالتي مبزحته مالت أب ترين سلطنات نوصل لينا جن بعلقها مالتي بالمدي خا عندما عبالك بفلاي زلال اندحر كونكا جامبين اندحر لك خاينو افتنا يتيسا قد قدام سلا زي تدلي لك مالتي بتنس وسو سلطناتات تحجزنا هنا ناو مالتي نافت هيدر يخاتاتو لذي بلمدي بنوت امزغاب شتو يخانيركا اب زمن عدميخا كساب توص مالتي ازي خ بفولي كابيز مصيو كساب تودك كندي زاكل شتوتا مزغيب كالخا بزمزغب كا شتوتاتك استعوت كالن ودرات انتي مسلا نيره እቲ ዘመዝገብ ኮሽቶታት ብዙሕ እዩ ኣብ ሓይሊ ባሕሪ ከለኹ ሕጂ ብዙሕ ጎላት ይእቱ ነይረ ብቁፅሪ እኳ ኣይዝክሮን እየ ምክንያቱ ቁርብ ንውሕ ኢሉ እቲ ግዜ ምስ ቀይሕ ባሕሪ ውን ዳርጋ ልዕሊ 100 ሽቶታት ኣመዝጊበ ኣለኹ ብሽመይ ኣብ ናይ ክለባት ናይ ኣስመራ ከዓ ኣብ ናይ ቻምፒዮን ክለባት ናይ ኣስመራ ኣብ ሓንቲ ዓመት ብ2007 24 شوطات مزجيبه كاب دحر ناصنت بناي جول كوخب زوسدو تزبزح جول ابناتي تمزجيب زلو 24 شوطات مالتي قال اب اهغراو صوتا خا بشماي نغانتاي 9 جولات مزجيب لخو ازوين دلا على امزغاب شوطه زلخو اوين لازم زي زمسل ناي غانتا قيح بحري كبل علنا اخلنا مسا الجيبك حتى كازلك قيح بحريس درغاز بزح عمتات غوبل يانيرا ناي ابيرتراز كايد نبره شامبيونات مالتي كامنتاي مستيرو نيروزي اسخا بولك خا ابركتو خا ابغانتاخا تيمسل نيرو بحفشا تيفوزوكم كامينيروم تيمسل نيرو قيح بحري كل غزي ناي عاوت غانتا اتقندي ناتا مللي خا محدران تيفوزا اني مخنياتو ناي بحقي مالتي صفوف محدرا حتو تصاوتي بغبابي زملس كوتا عجيبكا 5 غانتا تخيد مالتي قدامنت كاتي كاب ديسيبلين وصاي زخونه ነገር مالتي اواغ عداغا ايتوتونيا ስለዚህ ቀይ ባህሪ ክትዳሎ خلا نعوتي لا تدالو نيرا ስለዚህ نعوتي سرناي زريخاس طفاي تعصبنيخا ስለዚህ نعوت تداليخا قطعوت ناي قدني حجي غانتانا كل غزي نعوت ስለتدالو عوت يخا تصبح ስለዚህ توم اب غانتانا زصاوتو زنبر تصاوت خا كلهم دارغا بلصات تصاوت يم نيرم ولا بزح شوتات دا يمزغب انبر اتي ناتاتهم ابركتو مالتي ندورو زلوس زغار تحزالو ناي بحقي ودو اكو اساسو تخشني از مصاكا ጥራይስኻ ምእታዊ ማለት እዩ ስለዚህ ታጋንታዊን ዓብ ሓገዝ ነይርዋ ናይቶም ተጻወተ ማለት እዩ ታ ኢሊ ዝኾኑ ተጻወቲኣት ትሕዝ ነይራ መብዛሕትኡ ግዜ ኣብ ናሽናል ቲም ዝጻወቱ ተጻወቲ ካብ ጋንታ ቀይሕ ባሕሪ እዮም ተራ ቲፎዞኩም ከመይ ነይሩ ከም ዝክሮ ቲፎዞስ ብጣዕሚ እዮም ሓያላት ነይሮም ናይ ቀይሕ ቲፎዞና ብጣዕሚ ሓያላት እዮም ነይሮም ኣዝዮም ሓያላት እዮም ስጋብ ሕጂ ብዙሓት እዮም ሓያላት እዮም ከዓ نعنا خا بتعميم بحجزنا روجيد باترس زي قتل كالو تفرارهالو بلو دارغاتي فوزاناس مفرار هوين نطقم والله بينا حدا غزي دندن ب10 تنبي بليصاتنا نخلاي زوراتنا تيفوزونا كونسنتريشن ناي دندن تصاوت اتفيهم معناتو تسفا اندحر سعيراتهم نتسفا قيح بحري انداولو يوصوا حجي ساتهم كا دين قيح بحري اخم تصورحو اندابلو يحمو بز مخنيات كا نحنا خا نداركبنا چامبيون وسيدنا توم تصاوت حجي بفلاي حدا غزي حدا تصاوت هيناتهم غرمايش ناش مالتي غول مساتوه حريدناكم اندابله نزي يدو كنز غيرو ساتهم كا تيفوزنا خا واطا يلوم حجي انصرقيه مره تمزغيبه وانا مساتوه واطا يلوم اجي دحراي كن ناب غانتا نابصي
ናብ ጋንታና ምስ መጽኻ መን ከም ከምኡ እንዳበሉኻ ክሳገሮሞ ማለት እዩ ስለዚ ቲፎዞና ሓያላት እዮም ብጣዕሚ ካልእ ከዓ ጨዋታት እዮም ምክንያቱ ዝኾነ ባእሲ ዕግርግር ኣይትርእየሎም ኢኻ ጉዳይ ናይ ቲፎዞኦም ገይሮም እዮም ዝኸዱ ካልእ እውን ኣብ ዝተፈላለየ ቦታታት ክረኽቡኻ ከለዉ ብጣዕሚ እዮም ሓገዝቲ እዮም ደስ ብልኻ ቲፎዞና ብጣዕሚ ብዙሓት እዮም ታሪክ ዘለዎም እዮም ካብ ቀደም ማለት እዩ ስጋብ እቲ ታሪክ ገለ ኣብ ግዜ ደርግ ውን ክሳብ ንሓደ ኣብ ምስ ዋልያ እንዳተፃወቱ ኣብ ንእሽተይ ቾሮ ከም ዝቆተልዎ ቲፎዞናስ ብዙሕ ዋጋ እዮም ከፍ ኢሎም ማለት እዩ እዚ ናይ ጋንታ ቀይሕ ባሕሪ ቲፎዞ ፍልይ ድበሉ እዮም ካብዛ ዓዲ ካብ ጋንታኻ ናብ ዓባይ ጋንታ ናብ ናሽናል ቲም ክመልሰካ ካብቲ ካብ ጋንታኹም ኣብ ሃገራዊ ጋንታ ትገብሮ ዝነበርኩም ፀወታታት ይኹን ወላ ናይ ምስልጣን መዳይ ኩሉ እንታይ ፍሉይ ይገብሮ ነይሩ ምስ ሃገራዊት ጋንታ ኮንካ ተፃወትካ ይኸ እንታይ መስል ነይሩ ሃገራዊ ፀወታታት ክኸውን ይኽእል ወላ ኣብ ውሽጢ ዓዲ ዝያዳ ንሕና ምስ ጋንታና ክንፃወት ከለና ዕግበት ስማዓና ነይሩ ወላ ኣብ ኣህጉራዊ ፀወታታት እንድሕር ከድና ተናቢብና ኢና በቲ ነዊሕ ግዜ ተፃወቶን እንደገና ንፉዓት ተፃወቱ ስለ ዝኾኑ ንቅድሚት ሕጂ ንኣብነት ንሕና ክነጥቅዕ ከለና ንቅድሚት ኣብቲ ኸደላ ግዜ ልክዕዮም እቶም ተፃወቲ እንታይ ንናበብ ኢና እንደገና ከዓ ናብ ድሕሪት ክትምለስ ከለኻ ሕጂ መብዛሕትኡ ግዜ ብጋንታና ማለት እዩ ኣብ ማእኸል መፂና ኢና ነቶም ኣንጻር ጋንታና ንኣቶም ካብ ማእኸል ኢና ንኣቶም እምበር ኣብ ቦትኦም ኣይንፀቕጦም ኢና ስለዚ ኣብ ማእኸል ሽዑ ንቅድሚት እንድሕር ከይዶም ንሳቶም ካብ ርሑቕ ሹት ከም ዝፍትንዋ ወይ ከዓ ንደገ ከም ዝወፁ ገለ ኢና ንገብር ነርና ኣብ ጋንታና ፍሉይ ምርድዳእ እዩ ነርና ኣብ ናሽናል ቲም ክንከይድ ከለና ግን ምናልባት እቲ ናይ ምሕዝነት ፀወታ ይውሕደና ነይሩ ክኸውን ንኽእል እዩ ኢለ ይግምት ሕጂ ኣነ ኣብቲ ናይ ምርድዳእ ከይበፃሕካ ኢኻ ናብቲ ፀወታታት ተኣቱ ስለዚ ዝያዳ ኣብ ሃገራዊ ፀወታ ክንፃወት ከለና ኣብ ጋንታና ክንከውን ከለና ንዝኾነት ጋንታ ዓብሊልና ሲዕርናያ ኢና ንወፅእ ነርና ኣብ ናሽናል ቲም ግን ቁሩብ ምሽገር ነርና ምክንያቱ ካብ ዝተፈላለየ ጋንታታት ስለ ትመፅእ ናይ ምርድዳእ ክሳይ ይጎድለና ነይሩ ኣብ መንጎ ፀወታ ካብ ትርስዖ ገለ ፍጻሜ እስከ ኣለና ኣብ ናሽናል ቲም ከለኹ ኣብ ናሽናል ቲም ከለና ዘይርስዕ ፍጻሜ ፍላይ ኣብዚ ኣብ ስመራ ማለት እዩ ምስ አንጎላ እንዳተፃወትና ከለና ተሃሪመ ወፅእ ክረምን ከለኹ ዳርጋ መይቱ የሚሎምኒ ንፍርቂ ሰዓት ዝኸውን ሃለዋተይ ኣጥፊኤ ሽዑ ኣብ ተዓዘብቲ ማለት እዩ ዶክተር ሃብተስላሴ ኣብ ተዓዘብቲ ነይሩ ዶክተር ሃብተስላሴ ካብኡ ወሪዱ ምስ ናይ አንጎላ ሓኪም ኮይኖም ትሪት ከም ዝገበሩኒ ሰባት እዮም ዝዕሉኒ ድሓር ስጋብ ሕክምና ምሳይ ከይዱ ዶክተር ሃብተስላሴ ኣብዚ ሜዳዊን ዝተገብረ ሓወይ ምሳይ ኣብ ኣስመራ ቢራ ዝኣተወ ስምዖን ተስፋይ ዝበሃል ነይሩ ሽዑ ካብዚ ትሪቡና ወሪዱ ክበኣስ ዝደልዩ መይቲ ኢሉ ገለ ብዙሕ ፖላይስ ከም ዝሓዝዎ ገለ ማለት እዩ ገለ ዋልሓወ ቦይ ነይራ ትበኪ ነይራ ሕጂ ዓርኩያ ገለ ኢሎም ክሳይ ገይሮም ማለት እዩ ግን እሳይ ኮነትን ዓርከይ ነይራ ካልእ ዓርከይ ኣብዚ ነይራ ሕጂ መዓልቲ ቤተይ ዘላ ማለት እዩ ካብ ሽዑት ሒዛ ተኽብረኒ ማለት እዩ ኣብ ቲፎዘያ ለምለም ማለት እዩ ከም ሽማ ሰብኣይ ክብሮት ዘይጨቆጨቆቶ ሰበይ ትብሉ ኩሉ ግዜ ተኽብረኒ ማለት እዩ ኣብቲ ናይ ስፖርት መዳያት ናይ ብሓቂ ከዓ ሕጉስ እየ ማለት እዩ ካልእ ኣብቲ ተሃሪመ ፌንቱ ኮይነ ማለት እዩ ሽዑ ድሕሪ ፍርቂ ሰዓት ክትስእ ከለኹ ካብ ናይ ናሽናል ቲም ተፃወቲ ኤሪኤ ማለት ኣብቲ ፊተይ ሃይለ ጎይቶኦም እንዳበኸየ ከሎ ሰሊዕ ዕንቋይ ካልኦት ከዓ ማለት እዩ ኣብየ ደለኹ ኢለ ሽዑ ስለዚ ብከምዚታት ዝክራሳ ብፍሉይ ማለት እዩ ታምሳ አንጎላ ተፃወትናላ ሰብ እውን ኩሉ መይቲ ኢሉ ኦሮማይ ኢሉ ክሳይ ገይሩ ግን ኣምላኽ ኣለኻ ተይልካ ከዓ ከምኡ ገይሩ እዩ ዘንብረካ ማለት እዩ ብድሕሪኡ እንታይ ሰዓበ ጉዳይ ጣዕናኻ ብድሕሪኡ ዳርጋ ንሰለስተ ወርሒ ዝኸውን ይሽገር ነይረ ክድቅስ እንከለኹ ማለት እዩ ናብዚ ሓደ ከምዚ ኢለ ክድቅስ ናብዚ ፌንቲ ይኸውን ነይረ ሕጂ ሓፈሻዊ ወይ ናብዚ ናይ ስፖርት መዳያት ክትሪኦ ከለኻ ስጋብ ሂወትካ ዘኸፍል ኩነታት ክህሉ ስለ ዝኽእል ኣምቡላንሳት ድዩ ብቑዓት ሓኻይም ድዩ ክህሉ ናይ ኩለን ጋንታታት ፅቡቕ እዩ ይብል ማለት እዩ ድሕሪኡ ቀፂልካ ወላ ቋሪፅካ ፀወታ ቀፂለ እምበር
ብድሕሮ ቀፂለ ወላ ሓንቲ ሳዕቤን ዘምጻለየ ብለይ ስጋ ሕጂ ጣናይ ኣብ ጽቡቕ እየ ዘለኹ ተጻዊተ የዳሪ ኣብ ጸወታ ከለኻ ብፍሉይ ሞያኻ ንምዕባይ ኣብ ብቕዓት ኣጻወታኻ ይኹን ኣብ ስኪል ኣጻወታኻ ወላ ተብተይሳት እትወርካ ጎላት ንምዕባይ እንታይ ድወሰድካዮ ስልጠና ኣሎ ወይ ድማ ብውልቅኻ ተካይሎ ዝነበርካ ጻዕርታት እንታይ ይመስል ማለት ኩሉ ግዜ ኣሰልጠንቲ ሓፈሻዊ ናይ ትጋንታ ናይ ኣጥቃዕቲ ናይ ሚድፊልድ ናይ ዲፌንስ ስልጠናታት እዮም ዝቡኻ ኣበይ ነይሩ ቦታኻ ባይዘው ኣጥቃዓይ ነይረ ሕጂ ኩሉ ግዜ ምስቶም ኣጥቃዕቲ ክትገብር ከለኻ ንስኻ ክትገብሮ ዘለካ ነገራት ኣሎ ንኣብነት ሕጂ ሄደር ክትከውን እንድሕር ኮንካ መጀመርታ ጃምፒንግ ክህልወካ ኣሎ ስለዚ ዘላላይ ንኽትከውን ናትካ ጻዕሪ እዩ ዘድልዮ እቶም ኣሰልጠንቲ እዚ ልክዕ እዩ ንሓደ ኣጥቃዓይ ወይ ከዓ ጎልኪፐር ወይ ዲፌንስ እንድሕር ኮይኑ ዘላላይ ክኸውን ኣሎ ስለዚ ከተማልኦ ዘለካ እዩ ግን ባዕልኻ ኢኻ ተማዕብሎ ትኽእል ካልእ ሄደር ናይ ምዃን ከዓ ባዕልኻ ኢኻ ተማዕብሎ ሕጂ ሄደር ክትከውን እንድሕር ኮንካ ብዙሕ ግዜ ማለት እዩ ኣብ ሞምባሳ ዝተፃወትናላ ግዜ መጀመርታ ማለት እዩ ዝያዳ ቀይሕ ባሕሪ ዝኸሰርናላ ግዜ እየ ዝብላ ኣብ 2001 ማለት እዩ ኣብ ሞምባሳ ተፃዊትና ነርና ሓንቲ ጎል ብሙሴ ንረኣየ ጥራይና እቲና ተመሊስና ኣብዛ ፀወታ እዚኣ ብዙሕ ታሪመ ርእሰይ ስለምንታይ ይረም ኣለኹ ኢለ ሽዑኡ ክስታይ ይኸውን ነይረ ንምንታይ ትደንን ኣለኻ ተከብራይ ነይሩ ሰልጣኒና ንምንታይ ትደንን ኣለኻ ዘሊልካ ዘይትጸንሕ ብለን ነይሩ ሕጂ ከመይ ዘሊለ ክጸንሕ ኣይርዳእኒ ነይሩ ሽዑ ዳሕራይ ግን ኣብ ትሬኒንግ ኣብ ገለ ከስተብለሉ ጀሚረ ዝያዳ ከስተብለሉ ምስ ጀመርኩ ሽዑ ዘሊለ ታይሚን ሓለ ማለት እዩ ኣብ ላዕሊ ክጸንሕ ከም ዘለኒ ሕጂ ኣብ ላዕሊ ልክዕ ኢኻ ነታ ኩዕሶ ክትረኽባ ዘለካ ፖዚሽን ክትሕዛ ኣለካ እታ ፖዚሽን ድሕር ሒዝካያ ወላ ሓደ ክሕድገካ ዝኽእል የለን እንደገና ከዓኒ ንሕና ሕጂ ኣብ ምንቅስቓስ ኮንካ ክትፃወትን ደው ኢልካ ክትፃወትን ፍልል ኣለዎ ኣብ ምንቅስቓስ ኮንካ ክትፃወት እንድሕር ኮንካ ሓይሊ ተጥፍእን ኢኻ ደው ኢልካ ክትፃወት እንድሕር ኮንካ ግን ሓይሊ ተጥፍእ ኢኻ ማህረምቲ ከዓ ዝያዳ ደው ኢሉ ዝፃወት ተፃዋታይ ዝያዳ ንማህረምቲ ይቃላዕ እዩ ዳኛ ክሪኤሉ ኣይክእልን እንድሕር ብምንቅስቓስ ትፃወት እንድሕር ኮንካ ሕጂ نحن حاجة بقانت هذا رجع بمنقص قاس إزي باترن موبيليتي زبال مالتي بمنقص قاس صوتات ببعال دانيال جراي ببعال علي تأتاسي زول حجي أزي وتسيتها وزغنا مالتيو أب أوغندا وتسيت زمت علوم صوتها إيسو أبقانت أنا بخصاي بتومكروينا حجي نعونا تجوران يرنا حجي قم ساينتيفيك من قد سمس إيزالله سلازم بهم درجة ختصاتن كلها تقول تتصاوتاي بحيل خحزك أيكلني أما كسقاس حيل تتقيمه فاوليلو دانيا قريل كاي سلازي أنا بزح زي أفتنا هيدينج مالتي بحيل زعبلو له تتصاوتاي ندحر كوينه من كسقاس يدلينني دورات زي بالله مسمص تيباسني ولا حنتي أبا خلخا تسقط أبي كادت تتصاوتاي تيسا غيركا تطوا تخيليخا ندحر وي دارغن ندحر كوينه بحيل كن كنقاسقاس كخلالن بالانس نوع خطفالو متاني ليس كنقاسقاس لك بالانس مسطفا كل شعو أب حنت بوتا حيزان دحر زليلة كقدمنا أيكل سلازي بقى تيسا غيركا تطوع زي بناي ولك خا مبلحات كتوم صوت لخا أبرزتناي أسلطنتي سلطنا مالك أب ناشنال تيم كلهم كه بفلاي زي ترسعوا في تصامير زكاة مكا يعل كان نيركا أنا زي رسعة خلا استسمع كشعو حتى كازدلي مس أوغندا عندها صوتت الناشنال تيم أبراهام عجواز ساحة الرجول نيرة تذكرات أخوانك نمو داتا صوتا نيرة بسنكتا ساحة جول تسعيرة تذكرات خون هقرأت كانت إرترا أبزي أبعد نفسي كافة أنت تسمعك أخون شو أي نمر كان قلت تسمعك أخون الريقات خوني غتا صوتا أنت تسمعك أخون شو أسكي هذا هقوا ودقانتا يو نفوع تصوتا ينيرو ريقولا أي صحتني نيرو نسوسي أب عداقة حاموس ندات تصوتا كله انتي يقبر نيرو حدا دانيا نايقد ريقولا خمس هو مسي يقبل نيرو يفلت نيرو هجي ريقولا كراك قولكو تيلوس سلدي يتحز نيرو حجي ساعتهم كاس سلدي يتحز ريقولا رخب شو مسانا خد صوت كله ريقولا مسر خبا شو قولوا انتو يبال عملتهم دك خلاص مالتي كوميدي ولا افغانتا انا مسمصوي ريقولا صحيت يفلتني افتاك زيتي اجن كم ريقولا بمسحاتو بطعم مالتي اكندو خصاي كوينه معناتو ريقولا مسحات كند منتاي كم زچنقكا
እርዳዕኒ ብዙሕ ግዜ ማለት ናይ ጎል ይዋዳደር ስለ ዝነበርኩ ጋንታይ ሪጎለ ንዓይ ትበኒ ነይራ እድል ገይረ ኣፍተን ትበኒ ዝነበረት ዳርጋ ኩለን እትወን ነይረ ሓደ ግዜ ግን ኣብ ናይ ኣውዲቕካ ምሕላፍ ብሰንከይን ብሰንኪ ሰኾይን ማለት እዩ ስሒትና ሽዑ ዘጋጠመትን ንዓይ ናይ ብሓቂ ሓዚነ ዳርጋ ከይደቀስኩ ሓዲረ ስለዚ እንታይ ዓይነት ስምዒት ከም ዝስማዓካ ስለ ዝፈልጣ ሓደ ግዜ ወይን ምስኬና እንዳተጻወትና ከለና ብሪጎለ ማለት እዩ ብሪጎለ በፂሕና ኣውዲቕካ ምሕላፍ ስለ ዝነበረ ኣብዚ 2-0 ስዒርና ኣብ ኬንያ ምስከድና 2-0 ስዒሮምና ብሪጎለ ምስ ኮነ ሽዑ ሪጎለ ምህራም ኣብዮም በዓል ምኩራት ተጻወቱ ነይሮምና ሕጂ ንኣብነት ፋሲል ኣብርሃ ኣቤል ኣፈወርቂ ካርሚ ይደለዩ ኣባ ካርሚ ይደለዩ ስለምንታይ እታ ድሕሪ ምህራምካ እንድሕር ስዒትካ ትስምዓካ ስምዒት ከባድ ስለ ዝኾነት ኣብኣ ከይትስምዖም ኢሎም ካልእ ሓደ ግዜ ኣብዚኣ ምስ ደንደን ማለት እዩ ንዋንጫ ኣቲና ሪጎለ ማለት እዩ ሪጎለ ሽዑ ሃራማይ ሰላም ቢኒ ነይሩ ሕጂ ሰላም ቢኒ ተሸጊሩ ሰላም ቢኒ ኣንድ ካርመልካ ኢለ እንካ ይብኒ ተኸይወት ተኸላ ወስ ይኻርም ዝግቦ ኣነ ግን ካርመልካ ኢለ ሕጂ ወላ ሓንቲ ጽቡቕ ንኻርም ስድሌት ነይርኒ ሽዑ ናይ ብሓቂ ጽቡቕ ዝገበራ እንካ ኢልኒ ይብኒ ኣነ ከዓ ይተያ ስለዚ እቲ ሪጎለ እንድሕር ስሒትካ ግን ኣዝዩ ከቢድ እዩ ብጣዕሚ ስለዚ ናይ ብሓቂ ከዓ እታ ሃገራዊት ጋንታ ብኸምኡ ምስዓራ ከዓ ኣቢልና ማለት ተሰሚዐንቲ ኣበይ ኮንካ ትዕዘቦ ነርካ ሸው ኣብዚ ኮይነ ማለት እዩ ኣብ ቦታ ተቐየርቱ ወላ ኣብ ቦታ ተዓዘብቲ ኣነ ከምዚኦም ኣይነበርኩን ሽዑ ቦታ ሰልጠንቲ ኣፍታ በዚ ጫፍ ኮይና ንዕዘባ ነርና ካብ ናይ ሃገርና ዘለዎ ኣሰልጠንቲ ብፍሉይ ብዝኽተሎ ሜላ ምስልጣን ይኹን ወላ ኣብ ተፃወቱ ዘለዎ ናይ ምርዳእ መንፈስ እተድንቆ ወይ ክትመስሎ ትደሊ መን ይኸውን ሓፈሻዊ ኩሎም ኣሰልጠንቲ ናይ ዝዓዲ ንፉዓት እዮም ኣብ ቦቦቶኦም ማለት እዩ ኩሎም ማለት እዩ ንፉዓት እዮም በብልጭኦም ኣለዎም ምናልባት ሕጂ ሓደ ተፃወቲ እዮም ነይሮም እቲ ፆታ ፈልጥዎ እዮም ቁርብ ምሻሎ እቲ ስልጠና ሳይንሳዊ መታን ክኸውን ወይም ኮርሳት ንወስድ ኢና ኩላትና ማለት እዩ ኮርሳት ወስድዮም ግን ናይ ሰሙን ናይ ወርሒ ናይ 2 ሰሙን ገለ ስለ ዝኾነ እዚ መእተው ናብ ትምህርቲ እምበር እኹል ኣይኮነን ማለት እዩ ነቲ ትምህርቲ ሕጂ ዝያዳ ትምህርቲ ኣብ ርእሲቲ ተመክሮኦም ማለት እዩ ዝያዳ ትምህርቲ እንድሕር ኣለዎ ኮይኑ ኣዝዩ ጽቡቕ እዩ ስለዚ እቶም ኣሰልጠንቲ ኩሎም ዳርጋ ኩሎም ንፉዓት እዮም ግራይ ግን ዝያዳ ማለት እዩ ሕጂ ዓቕሙ ይዕብዩ ካብ ኣፍሪቃ ማለት እዩ ካብ 8 ዓበይቲ መምሃራን ኣለዉ ካብኦም ሲ ሓደ ንሱ እዩ ግራይ ማለት እዩ ስለዚ እዚ ፓተርን ኤንድ ሞቢሊቲ ዝበሃል ኣፃውታዊ ንሱ ኣታኣታትይዎ ምስ በዓል ኣለየ ኮይኑ ማለት እዩ ብጣዕሚ ኢኻ ተድንቆ ማለት እዩ ካልኦት ግን ካልኦት ከዓ ተድንቆም ኢኻ ንፉዓት እዮም ነናቶም ብልጭ ኣለዎም ኣቶ ተኪ ኣብርሃ ሕጂ ቀዳማይ ኣሰልጣኒ ነይሩ ንዓይ ኣነ ብጣዕሚ እየ ድፈትዎ ከም ኣሰልጣኒ ማለት እየ ደስ እዩ ዝብለኒ ኣብ ኩሉ ነገሩ ግርማ ኣብርሃ ማለት እዩ ንፉዕ ነይሩ ጋንታና ብፅቡቕ እዩ ኣብ ፅቡቕ ደረጃ እዩ ዘብፅሓ ነይሩ ስለዚ ኩሎም ኣሰልጠንቲ ንፉዓት እዮም ነናቶም ብልጫ እዩ ዘለዎም ፓቸ ሕጂ ኣነ ኣብ ቀይሕ ኣብ ኣስመራ ቢራ ክመፅእ እንከለኹ ካፒታኖ ኮይኑ ዝተቐበለና ንሱ እዩ ብጣዕሚ ደስ ዝብለካ ኣብቲ ኣተኣላልያ ናይ ተፃወቲ ከም ሓለቓ ጋንታ ንፉዕ እዩ ኩሎም ኮታሲ ሓደ ካብ ሓደ ዝንእስ ኣሰልጣንስ ኣይኮኑን ኩሎም ኣሰልጠንቲስ ንፉዓት እዮም ግን ኣብ ርእሲ ውሕልነተይ ስመ ዋሕለሊተይ ዝበሃል ኣሎ እዚኦም ኣሰልጠንቲ ዝያዳ ትምህርቲ እንድሕር ወሲዶም ዝያዳ ከዓ ኣድማዓት ከም ዝኾኑ ወላ ሓንቲ ጥርጥር የብለይን ተመክሮ ኣለዎም ጌም ፈልጥዎ እዮም ፀወታ ፈልጥዎ እዮም ተፃወቲ እዮም ነይሮም ባዕሎም ስለዚ ኩሎም ንፉዓት እዮም ሕማቕ የብሎምን ነጋሽ ተኽሊት ንፉዕ ኩሎም ንፉዓት እዮም ካብ ኩዕሾ እግሪ ወፃኢ ኣብ ባህሊ እውን መፅናዕቲ ተካይዲ ኢኻ መስለኒ እዘን ኣብ ዘረባኻ እንዳሕወስካ ትዛረበን ፀናሕካ ብሂላት ካበይ ዝመፀ እየን እንታይ ዘበገሶ እዩ ምሳሌ ብጣዕሚ ዝምህረካ ጥቕልል ዝበለ ሓሳባት እዩ ዘለዎ ብጣዕሚ ደስ እዩ ዝብለኒ ማለት እዩ ብፍላይ ፋዘረይ ማለት እዩ ክምስል እንከሎ ደስ ዝብለኒ ካልእ ኣብ ጋዜጣታት ክወፅእ እንከሎ ይፅሕፎ የሰላስሎ ማለት እዩ
ስለዚ ምሳሌ ዓብ ትምህርቲ እዩ ኣቋራጭ ትምህርቲ እዩ ምሳሌ ንናብራ ሓጋዚ እዩ ነቲ ናትካ ህይወት ማለት እዩ የቕልለልካ እዩ እንታይ ክትሓስብ ከም ዘለካ እንታይ ክትዛረብ ከም ዘለካ እንታይ ክትገብር ከም ዘለካ ስለዚ ምህረካ ብኸምኡ ማለት እዩ ብውልቀየ ክሳይ ዝገብሮ ደስ ስለ ዝብለኒ ዘጽንዖ ካብ ናይ ወጻኢ ጋንታታት ከናይ መን ደጋፊ ኢኻ ናይ ዓድና እኮ ሕተካኒ ቀይሕ ባህሪ ኢኻ እወ ካብ ናይ ወጻኢ ጋንታታት ናይ ኣርሰናል ደስ ትብለኒ ካብ መጀመርታ ናታ ደጋፊ ግን ኣብዚ ግዜ እዚ ስምዒትና ተንኪፋቶ እያ ዘላ ግን ኣይተሓጎስ ነይርላ እንታይ እሞ ይገበር ክትቀይር ሓሳብ ኣለካ ወላ ምስ ኣስቲክ ክትገብር ኢኻ ቲፎዞ እንድሕር ኮንካ ቲፎዞ እንዲኻ ኣይትቕይርን ኢኻ ክትቅይር ኣይትኽእልን ኢኻ ስለዚ ኣብኣ ፀኒዕኻ ትኸይድ ኣብ ናሽናል ቲም ከለኻ ካብ ናይ ኤርትራ ወጻኢ ምስ ካልኦት ናይ ደገ ክለባት ክትፃወት ዕድል ተኸፊቱልካ ፈልጥ ዶ ምስ መን ተፃዊትካ ትፈልጥ ወይ እንታይ ኩሉ ኣለና ኣብ ናሽናል ቲም ከለኹ ብዙሕ ናይ ደገ ዕድላት ኣይረኸብኩን ኣብ ናይ ጋንታና ግና ኣብ ብዙሕ ቦታታት ማለት እዩ ብዙሕ ግዜ ናይ ፕሮፌሽናል ዕድል ረኺበ ነይረ ንኣብነት ኣብ ኡጋንዳ ኣብቲ ዝነበረ ውድድራት ብጎል መርሕ ነይረ ሓንቲ ቪላ ትበሃል ጋንታ ደልያትኒ ካርቱም ተላታ ትበሃል ናይ ሱዳን ደልያትኒ ወላ እዞም ኣልመሪኽ ናይ ሱዳን ውን ብክብሮም ኪዳነ ገይሮም ክሳይ ገይሮም ቴሌፎንና በጃ 50 ተረኸበሎ ገለ እንዳበሉ ክሳይ ገብሩን ነይሮም ማለት እዩ ስለዚ ናይ ፕሮፌሽናል ዕድል ካልእ ከዓ ንየመን ማለት ይረኺበ ነይረ ተሃሪመ ስለ ዝፀናሕኩም ኣብዚ ግን ኣይኮነለይን ማለት እዩ ስለዚ ብዙሕ ግዜ ምስ ጋንታና እየ ዝረክብ ነይረ ከምቲ ዝበልኩ እቲ ምንቅስቓስ ናይ ሓይሊ ናይ ጋንታና ማለት እዩ ዝያዳ ንኽርአይ ዝገብረን ዝነበረት ማለት እዩ ጋንታና ቀይሕ ባህርያ ብዙሕ ግዜ ናይ ፕሮፌሽናል ዕድል ረክብ ነይረ ግን ኣምላኽ ኣይፈቐዶን ማለት እዩ ካብ ኣባላት ስድራ ቤትካ ብፍሉይ ኩዕሾ ክሳብ ሎሚ ክሳብ ተቋርፀሉ ግዜ ክትፃወት ዝደረኹኻ ወይ ሞራል ዝህቡኻ ዝነበሩ ወይ ዝድግፉኻ ዝነበሩ ከመይ ይመስል ነይሩ እንደገና ስኻ ከም ሰቋርፅካ ካብ ኣባላት ስድራ ቤትካ ንመን ከተውርስ ፈቲንካ መን ወሪስካ ካብ ኣባላት ስድራ ቤተይ ዝያዳ ማለት እዩ ኩሎም ስድራ ቤተይ እዮም ግን ዝያዳ ማለት ኣቦይ ብፍላይ ንጎተስ ትሬኒንግ ክብር እንከለኹ ኣተሰኣኒ ኢለ ዝድቅስ ነይረ የተሰኣኒ በቃ ስፖርት ጽቡቕ ገብር ነይረ ሕጂ ስድራ ቤተይ ሓፈሻዊ ደገፍቲ እዮም ኣብ ገለገለ ሕጂ እንታይ ትርኢ ስድራ ቤቶም ነቲ ስፖርት ንኸይፃወቱ ንምንታይ እዩ ስፖርት ትምህርቲ ይሕምቐካ እዩ ዝዓይነቱ ገለገለ ክሳይ ይገብሩ እዮም ኣባና ከምኡ ይነበረን ሕጂ ኩሉ ግዜ ክላስ ዘለዎ ሰብ እዩ ስፖርት ዝፃወት ሰብ ስለዚ ወላ ንስኻ ዊና ይተዓወተሉ ከም ዝበልክየ ማለት እዩ ሕጂ ንኣብነት ኣነ ከይዕወተሉ ኮ ይኽእል እየ እንድሕር ኣነ ዘይተዓወት ኩሉ ከዓ እንታይ ዓይነት ተሞክሮ ወሲደ ንውላደይ ክሕልፍ ይኽእል ወይ ከዓ ንኣሽቱ ተሞክሮይ ከመይ ገይረ ክሕልፍ ይኽእል እዚ ከዓ ኣሎ ማለት እዩ ስለዚ ኩሎም ኣብ ደገ ዘለዉ ኣብ ዓለም ሙሉእ ዘለዉ እስከማና ደቂ 9 ወርሒ እዮም እንታይ ስለ ዝገበሩ እዮም ኣብቲ ደረጃት ዝበፅሑ ዘለዉ ሓደ ግዜ ተውበና ናይ ኤርትራ ስለ ዘይኮነ ሰረት ኣለዎ ስፖርት ኣብዛ ዓዲ ኣብ ፍቆዶ ፅርግያታት እዞም ቆልዑት ብምሉኦም ማለት እዩ ዝፃወትዎ ፀወታት ሜላታቶም ብጣዕሚ ንኣብነት ኣብ ናሽናል ቲም ሕጂ ኣሰልጣኒና ዝነበረ ናይ ሆላንድ ረነይ ዝበሃል ዋ እዚ ተፃዋታይ ዘይተሓዝ እዚ ተፃዋታይ ዘይተሓዝ ዝብል ነይሩ ንኣሽቱ ቆልዑት ክርኢ ከሎ እዚ ከመሲ ገለ ብሎም ነይሩ ነዞም ቆልዑት ኣብ ገለ እዋናት ክሪኦም እንከሎ ኣነ ክሰምዖም ከለኹ ማለት እዩ ስለዚ ኣብዛ ዓዲ ሰረት ኣለዎ ግን እንድሕር ሕጂ ኣነ ንወደይ ንኣብነት ከም ዝበልከ ማለት እዩ ዘሰልጥኖለን ኣብ ልክዕ ግዜ ረኺበ ኣለኹ የሰልጥኖ 11 ኣሎ ሕጂ ኣብ 11 12 ዕድመ ናይ መወዳእታ ስፒድ ዘጥርዩላ ግዜ ኣብዚኣ ስፒድ እንድሕር ኣጥርዮም ልክዕ ከም በዓል ክርስቲያኖ ሮናልዶ ስፒዶም ክኸውን ይኽእል ኣብ ርእሲ ክእለት እንድሕር ወሲኽካዮም ከዓ ካልእ ኾኑ ማለት እዩ ካልእ ፕሮግራም ክትዓልሞም ትኽእል ካብ 14 ንላዕሊ እዩ ስለዚ ኣነ ከዓ ንውላደይ ማለት እዩ የሰልጥኖ ኣለኹ ምንም ጥርጥር የብለይን ኣነ ሕጂ ኣብ ፕሮፌሽናል ከም ዘብፅሖ ንዑ ወላ ሓንቲ ኣይጠራጠርኒ ዘትካካ በዓል ቴስታ ረኺብካ ኣለኻ ማለት እዩ በዓል ቴስታ ጥራይ ደይኮነስኒ ብኩሉ ሙሉ ማለት እዩ ኩሉ ሙሉእ ተፃዋታይ ማለት እዩ ሙሉእ ተፃዋታይ ገይረ ኣብ ዝብፃሕ ደረጃ ካብፅሐ እየ ምክንያቱ ኣነ ተፃዋታይ ከለኹ ማለት ኤክስትራ እንድሕር ደሊኻ
ኤክስትራ ትሬኒንግ ክትገብር ኣለካ ካብቶም ብጾትካ እንድሕር ልዕል ክትብል ደሊኻ ዝያዳ ትሬኒንግ የድልየካ እዩ ግን ንሕና ሕጂ እንታይ እዩ ዝሃስየና ዘይተጸንዐ ትሬኒንግ ስለ ንገብር ነበርና ኢና ዝተጸንዐ ትሬኒንግ ሕጂ ንኣብነት ነዞም ዘለዉ ስፖርተኛታት ብዝተጸንዐ ትሬኒንግ ክነግብሮም ንኽእል ኢና በቲ ዝወሰድናዮ ትምህርትታት ማለት እዩ ኣባና ግን ቁርብ ኣፍልጦ ይሓጽረና ነይሩ እዩ ልጂ ኢንተርኔት ኣሎ ትምህርትታት ኣሎ ብዙሕ ነገራት ማለት እዩ ስለዚ ብዝተጸንዐ ትምህርቲ ጌርካ ኣብ ዝለዓለ ደረጃ ክትብጽሖም ትኽእል ኢኻ ወላ ሕጂ ኣብ ጋንታና እንድሕር ናይ ጾታ ግዜ ትዝሕለሉ ግዜ ኣሎ ሕጂ ንኣብነት ኣብቲ ትዝሕለሉ ግዜ እንታይ ኢኻ ትገብር ኣርባዕተ ጾታ ጽቡቕ እንድሕር ከይድካ ሓሙሻይ ጾታ ናይ ግድን ኢኻ ትዝሕል ሕጂ ኣፍታ ትዝሕለላ ግዜ እቲ ትሬኒንግ ትቕንሶ ቁርብ ናይ ዕረፍቲ ግዜ የድልየካ እዩ መሊስካ ኣብቲ ሻድሻይ ካብ ሓሙሻይ ናብ ሻድሻይ ክትሰግር ከለኻ ከዓ ዝያዳ ማለት እዩ ሕጂ እንድሕር ስኢልካ ግን ብሓይሊ ነቲ ሰብ ክተግብሮ ትኽእል ኢኻ እዚ ሕጂ ኣፍልጦ ብዘይብሉ መንገዲ እዩ ተግብሮ ተልዕሎ ኣለኻ ዳሕራይ ከዓ ንቁልቁል ኢኻ ተውርዶ ስለዚ ኣገባብራ ናይ ትሬኒንግ ሕጂ ንሕና ንክንፈልጦ ዝገበረና እቲ ተመክሮና እዩ ስለዚ ብዝሓሸ መንገድኻ ናብ ውላድካ ትሕልፎ ስለዚ በቲ ብሳይንሳዊ መንገዲ ኣብ ርእሲ ተመክሮ ብትምህርቲ ተሰኒ ክመሓላለፍ እንከሎ ጽቡቕ እዩ ልክዕ ንኽተሰልጥኖ ብዙሕ ዋጋ እዩ ዝኽፍለካ ንሓደ ተጻዋታይ ማለት እዩ እስካብ መጨረሻ ክትብጽሖ ናትካ ተኾይኑ ግን ናትካ ውላድካ እንዲ ክትገብሮ ትኽእል ኢኻ ምሳኻ ስለ ዝድቅስ ምሳኻ ስለ ዝበልዕ ምሳኻ ስለ ዝሰቲ ቀሊል እዩ ንዓኻ ክትከታተሎ ማለት እዩ ስለዚ ኣነ ኣብ ደቀይ ብፍላይ ክልተ ኣለዉ ማለት እዩ ሓደ ንእሽተይ ሓደ ከዓ ዓብይ በኽሪ ኣብ በኽሪ ወዲ 11 12 ኣብ ዝለዓለ ደረጃ ከብጽሖ እየ ወላ ሓንቲ ጥርጥር የብለይን ኣምላኽ ተሓወሶ ካብኡ ከዓ ንእሽተይ ኣሎ እቲ ንእሽተይ ብፍሉይ ተውህቦ እዩ ናቱ ክሳይ ዘሎ ስለዚ ንዕኡ ብፍላይ ከዓ እሞ ብዝበለጸ ማለት እዩ እዚ ኣሜን በዚ ክሳብ ሕጂ ዘዕለልካኒ ገና ምስ ስምዒትካ እንዲኻ ዘለኻ ክሳብ ሕጂ ክትፃወት ምኽኣልካ እዩ ዝብል መዓዝ ኢኻ ቋሪፅካ ኩዕሾ እስኪ ብኸመይ ምኽንያት ኢኻ ቋሪፅካ ድሕሪኡ ሰዓበይ ሂወትካ ከታይ ይመስል ኣብ 2011 ኩዕሾ ኣቋሪፀ ኩዕሾ ከቋርፆ ከለኹ ቁርብ ከምቲ ዝበልኩ ማለት እዩ ብዘይ ኣፍልጦ ዝገብሮ ዝነበርኩ ትሬኒንግናት የሃስየን ነይሩ እዩ ዳርጋ 2 ዓመት ዝኸውን ማሃረም ትኸለኒ እየ ኢለ ጻወት ነይረ ማለት እዩ ሕጂ ወላ ኣብ ሙሉእ ኣቃወማይ ከለኹ ትማሃረም ስለ ዝነበረኒ ግና ደስ ከይበለኒ ሕጂ እንደገና ከዓ ትዕድመኻ ናይ ፕሮፌሽናል ዕድል ክትረክብ እንተ ደኣ ኮንካ ሕጂ ኣነ ንእግሪ መንገዲ ኣብ 18 ኣብ 17 ኣብ 16 ተረኽብካዮ ዝበለጸ እዩ ሓንሳብ ጥራይ ደይኮነ 2-3 ግዜ ናይ ፕሮፌሽናል ዕድላት ክትረክብ ትኽእል ኢኻ እንዳ ዓበኻ ክትከይድ ከለኻ እንድሕር ረኺብካዮ ግና ስፖርት ናይ ጉልበት ስራሕ ብፍላይ 30 እንድሕር ኣቲኻ ካብ ልዕሊ 30 ንኒዮ ካልእ መደባት ኢኻ ክትገብር ዘለካ ስለዚ ካልእ መደበይ ክገብር ክኽእል ኣለኒ ኢለ 2011 ነጋሽ ተኽሊት ኣብ ከባቢ ኦሮታ ረኺብኒ ናይ ናሽናል ቲም ክትገይሽ ምሳና ሩዋንዳ ኢልኒ ነይሩ ግን ኣነ ኣይደልን ኢለ በቃ ምክንያቱስ ጌሽካ ምምላስ እንታይ ትርጉም ኣለዎ ሞኒ ወይ ናይ ፕሮፌሽናል ዕድል ክህልወኒ ክኽእል ኣለዎ ዝኾነ ነገር ዘመሓይሾ ነገራት ክህልወኒ ኣሎ ኢለ ስለ ሓሰብኩ ብኸምኡ ኣቋሪፀ ካልእ ስራሕ ከዓ ማለት ንናብራኻ ንሓዳርካ ክትኣሊ እንድሕር ኮንካ ከዓ ቁሩብ ማለት እዩ ኣታዊታት ስለ ዘድልየካ ሕጂ ከዓ ኣብ ስፖርት ኣለኹ ማለት እዩ ኣብ ርእሲ ስፖርት ከለኹ ሓሙሻይ ብክልቲ ኢኻ ሰጊምካ ማለት እዩ እወ ኣሰልጣኒኹም ናይ ናሽናል ቲም ዝነበረ ምስ ናይ ሃገርና ዘለዉ ኣሰልጠንቲ ብቕዓቱ እንታይ ይመስል ነይሩ ዝኽተሎ ዝነበረ ሜላ እንታይ ይመስል ነይሩ ካብኡ ዝወረስኩሞ ወይ ካብኡ ዝወሰድኩሞ ብቕዓት ከታይ ይመስል ነይሩ ኣሰልጣኒና ናይ ደገ ዝነበረ ዶርያን ነይሩ ረኔድ በሃል ውን ነይሩ እዩ ሕጂ ዝያዳ ዶርያን ንናሽናል ቲም ኣብ ጽቡቕ ደረጃ ዳርጋ ብ2 ነጥቢ ኢና 10 ነጥቢ ዲና ገለ ኣኪብና ነርና ንናይ ኣፍሪቃ ዋንጫ ንኽንሓልፍ ሲ 2 ነጥቢ ተሪፈና ነይረን ሕጂ እዚ ኣሰልጣኒ እዚ መብዛሕትኡ ሓይሉ ነታ ኣንጻር ጋንታ ኣብ ምጽናዕ እዩ ነይሩ እቲ ሓይሉ ማለት እዩ ዳርጋ ነታ ናቱ ጋንታስ ኣይርኣኒ ማለት ነጋሽ ተኽሊት እዩ ዘሰልጥነና ነይሩ ሽዑ ሙሉእ ሓላፍነት ዳርጋ ነጋሽ ተኽሊት እዩ ዘብሎ ነይሩ ግን ዶርያን ዊን ነይሩ ሕጂ ዝያዳ ብልጭኡ ንናይ እቲ ኣንጻር ጋንታኻ እዩ ዘጽንዕ ኣብቲ ክብል እንከሎ ሕጂ ኣብቲ ፎርማስዮን ከውርድ እንከሎ ሓንሳብ ግርድ ብለካ ነገራት ገብር ነይሩ
ንኣብነት ኤልያስ ዓልስ ዲፈንስ ናይ ዲፈንስ ተጻዋታይ ምስ አንጎላ ክንጻወት ከለና ሕጂ ኣብ ማእኸል ኣምጽይዎ ናይ ማእኸል ተጻዋታይ ገይሩ ሓደ ሓያል ተጻዋታይ ናቶም ነይሩ ኣብ ማእኸል ገይሩ ንዕኡ ከም ዘጥፍኦ ገይርዎ ማለት እዩ ስለዚ ከምዚ ይገብር ነይሩ ማለት እዩ ንሱ ናይ ዝዓዲ ኣሰልጠንቲ ከዓ ሙሉእ ብቕዓት እዩ ዘሎ ማለት ኢንሻአሎ ድሓምቁሉ መንገዲ የብሎም ዝያዳ ከማን ናይ ዝዓዲ ኣሰልጠንቲ ዝነፍዑ ኣነ ይነፍዑ ብል ከከማ ረኣያ ኸ يعني تتقلنا بقصلي أنت نبرنا بتقلي كمان رأيي أب جنتهم زنبر مورالك جنتهم زنبر لينا أسلطنت نايت تصوت زنبر ديسيبلين كله كم يمثلني كان رايح بحر كما جمرتها مالتي أب جنتنا بدعم زعجبيت سلطنا ولا وين ندحر ريخيو أبز عد نتصوتهم ميلا أبدا نتصوتهم ميلا تعز في فورماسيون إنا ينيرو مالتي أب جانتنا حجي بزحات جانتات نعنا نجانتا خمس أخلوها مالتي تهالالي خن كسعرانا يلنين دمزع حجي كلن تدالين دمزعنا سلزين إحنا خا نعتاتن أفتبوت إن كدنا من تقيلنا إنا سين جبران نيرنا مالتي جل مزننا زخنا جانتات كونا خلوها خا كم ما أخل مزينا سين جبران نيرنا نايدق خون كله جنا كل جزء خمسة عن تويز بول خمالتي نعم أخل مسيخة هجي كوميت ميلاهات مالتي ندقة يورو تماسلت أنترا نفعت يميرهم بخمس من قد خا نعوث لنا نيرنا نتن نايدق جانتات مالتي قليل نجار يكون بعد زمالك كانتنا زمالك يطريفا على أهلي أبزمت حد بزيرو سعرنا على أهلس نابزخت مت إن كلا انتهي لما فاني ما جازيتني هاتنا عدا على أهلي أبكي حوار خد حنبس كيدا يعملوا دحراي جنا نحن نستعرنا على هالي أبكي حركة حمدس كيدا جنات حيلاي لهم مالتي سلازي كسب كندو مالتي نايجانت أنا بقعت حيالي نيرو نوزحت جانتات ولا أب رواندا خيرنا خلنا حجي تنزح حيلا نايك أرنا أفريقيا جانتات ناي كينيا لا ناي رواندا فيلا تبهلا لا ناي تنزانيا سيمبان يانغ أفريقيا زبهلا نقول لنا زين سعرنا هنا ناي كينيا أي سعرنا جن أتقعد بمولنا تاريخنا نيرنا بس كن سعرها تقولها نيرنا ناي كينيا سعرنا جن كن سعرها تقولها توين نيرنا هنا سلازي بزحت كانت هاتينا نسعر نيرنا ولا ناي يانغ أفريقيا سيمبانسي نجانتنا حزبنا ناتكم صوت رئيسي نبعدنا مزو حجي إزي تبلج أثاتنا يتوما سلت أنتي رأيه مالتي كساب كندي حيالات كم زنبور مالتي حيالات سلت أنتي يمزلونا حيال جانتا أخا أزلاتنا صبوش يمزلوها جانتا أزلاتنا حجت عيالو زلخا كم تسنجر كان أسلت أني أكلوا بقعت ناي جانتا إح بحر لخا أب جزيت أو تخلخا إز كم زكخونا لو تبلوم زنبر كان نجرات لو مسخات تتجوروا مال لخادو تاين ميلات ختلا لخا هو بزقولة من قدي كتردهم تفتنيخا حدا جزية من الوقت إن شاء الله فيد أبز جبرة كان نجارات أبجلة تسعاتي كله يخلي جنع تسعير كان الصغا ولا بوحدات جمير كمالتي كتاب لا تخلي خا كت محل الفوت خلي خان دحر سميع خمالتي سمع خا تسعات خا اللون جدا لذي على بزكاء على مالتي تي زلني نتوم نفعت مالتي قال زي سمعك ناتك تاريخ زي فلت ناتك باك جراوند زي فلت كله يخلي أرجع زي بلس بقلي نعقل خون خلي تبلا نجار يلا كل جزء ما كم نجار ما قد مالتي تمكروناي تسعوتي تمكروناي زعبي خاصرات عقد داس مخانو تسعوت خردوا مالو معناته بقراج من قد يخان سخات قبرو زلهم نجارات سخات زجبر ترينات مملو بفلا أنا حجي أب تسعوتاي كله كندزيات أكل جزء كسيريا زولا يبلي بمولو جزء تتقيمهم لي تتعسني زي أترين زي قبر كواز ولا يبلي زي تتصنع بمخانو سقا أفلط أصل زي نبرني قال زي تتصنع ترين تقبرني رمالتي عيد حسين سلازي كم تقبرن كلها بزح نجارات سلا توسد نسخة خفت تمكرها كتحلف له من كلها بقراج من قد يهات حلف له الناس خاصة علو صبغيو سلازي أبغانتنا فعات تتصوت له صبغ سمعها صبغ زوزها لتناتك بقعت زخبروا لنا مالتي
ተጻወት ኣለውና ኩሉ ግዜ ዲሲፕሊን ኣለዎም ኣብ ጋንታና ተጻወት ማለት እዩ ስለዚ ጽቡቅ ጌርና ነመሓላልፎ ኣለና ምልግብሮ ናይ ሎሚ ዘለዋ ጋንታታት ብናትካ ብቕዓት ክትመዝነን ወይ ክትግምግመን ከለኻ ምስ ንስኹም ተጻወት ከለኹም ዝነበረ ብቕዓት ከመይ ከተወዳድሮ ትኽእል ምስ ኣልገባ ቢልካ ኣብ ሃገርና ዘለዋ ጋንታታት ደረጃ ፕሮፌሽናል ንኸማዕብላ ተጻወቲ እንታይ ፍሉይ ነገር ክገብሩ ኣለዎን ትብል እዋ እቲ ብቕዓትካ ብቲ ንሕና ዝነበርናን ሕጅን ምናልባት ፍልልይ ክህልዎ ይኽእል ኣለዎ ኸዓ ምክንያቱ ኩሉ ግዜ እንድሕር መገሻ ተዘይብልካ ኣጉራው ጾታታት እንድሕር ዘይተካይድ ተደኣ ኮንካ ኣይትፈልጣን ኢኻ ነፍስኻስ ኣይትፈልጣን ኢኻ ብቕዓት ናይ ጋንታና ወላ ንሕና ዊንኮ ክንጋግዮ ንኽእል ኢና ጾታ ምስ ገበርካ ኢኻ ብቕዓት ናይ ጋንታኻ ክትፈልጥ ትኽእል ምስ ኣጉራው ጾታታት ከተካይድ ክትክእል ኣለካ ስለዚ ቁርብ ኣብቲ ናይ ኣጉራዊ ጾታታት ዝሒሉ ስለ ዘሎ ሽዑ ኢኻ ክትግምግሞ ትኽእል እቶም ተጻወትቲ ምናልባት ምስኡኻ ኣብቲ ናይ ዓዲ ጥራይ ስለ ዝኾነ ትዝዳለዎ ምድላዋት ንኣብነት ንሕና ሕጂ ክንዳሎ ከለና ንዓወት ኢልና ኢና ንዳሎ ጋንታና ኩሉ ግዜ ንዓወት ኢልካ ክትዳሎ ከለኻ ክትዕወት ኣለካ ክትዳሎ ከለኻ ነዛ ዓዲ እንድሕር ኮይኑ ነዛ ዓዲ ኢኻ ትዳሎ ምክንያቱ ስምዒት ርዳእኒ ናይ ደገ ጸወታ ክህልወና ከሎ ሕጂ ንሕና ዳርጋ 3 ወርሒ ሙሉእ ናይ ውልቅና ከይተረፈ ትሬኒንግ ኢና ንገብር ነርና ኩሉ ማለት ኢና ነማልኦ ነርና ስለዚ ትብቕዓት ይፈላለዩ ክኸውን ይኽእል እዩ እቲ ዕድላት እንድሕር ረኺቦም እሶም ኩሉ ማለት እዩ ክገብሮስ ይኽእሉ እዮም ስለዚ ዝያዳ ኣጉራዊ ጾታታት እንድሕር ኣሎ ኮይኑ ኢኻ ምስኡ ኮምፔር ጌርካ ክትዛረብ ትኽእል ምክንያቱ ንሕና ኣብታ ግዜና ነተን ዝነበራ ጋንታታት ብሙሉአን ቻሌንጅ ንገብረን ነርና ኢና ናይ ደገ ጋንታታት ማለት እዩ ኣብዚ እውን ብጋንታ ደረጃ ንኣብነት ኣነ ክጻወት ከለኹ 21 ወናጩ ዓቲረ ኣለኹ 21 ወናጩ ምስ ጋንታ ይወሲድ ኣለኹ ብጀካ ናይ ሓይሊ ባሕሪ ምስ ቢራ ከለኹ እኳ ዓመት የተጻወተ ዝኾነ ነገር ኣይነበረን ማለት እዩ ኣብ ናይ ሓይሊ ባሕሪ ግን ብዙሕ ዋናጩ ኣብ ሰሜናዊ ቀይሕ ባሕሪ ንወስድ ነርና ስለዚ ኩሉ ግዜስ እንታይ ውፅኢት ኣምፂኻ እዩ ዘሎ ማለት እዩ ኣብዚ ዓዲ ጥራይ እንድሕር ኮይኑ በዚ ነዚ ዓዲ ኢኻ ክትመዝን ትኽእል በዚ ናይዚ ዓዲ ከዓ ጋንታና ትዕወት ኣላ ቻምፒዮን እያ ዘላ ኩሉ ግዜ ቻምፒዮን ትኸውን ኣላ ስለዚ ብምስቲ ናይ ቀደም ዝነበረ ጸወታ ብኸምኡ እያ ክገብሮ ዝኽእል ኣተሓሕዛ ቢልካ ምስ ብደረጃ ናይ ናሽናል ቲም ትምስረት ተኾይና ብዲሲፕሊን ንበሎ ብብቕዓት ንበሎ ብዘለዎም ስኪልስ ንበሎ ብፕሮፌሽናል ደረጃ ከነማዕብል ተኾይና እንታይ ክግበር ኣለዎ ትብል ወቲ ጸወታታት እዩ ሕጂ ዝያዳ ማለት እዩ ንዓኻ ናብኡ ክእትወካ ዝኽእል ጸወታታት እንድሕር ኣሎ ሕጂ ዝሓለፈ ግዜ ኣብ ሩዋንዳ ከይዶም ዘካይድዎ ጸወታ ማለት እዩ ናይ ናሽናል ቲም ኣንደር 20 ትሕቲ 20 ማለት እዩ ካልኣይቲ ኮይኖም ወፂኦም ስለዚ ቀሊል ተሞክሮ ኣይኮነን ንሱ ማለት እዩ ስለዚ እንደገና ከዓ ተጻወትቲ ናይ ፕሮፌሽናል ዕድል ክረኽቡ ከለዉ እንድሕር ተሸይጦም ብጣዕሚ እዩ ጽቡቕ ምክንያቱ እቲ ስፖርት ናይ ዓድኻ እዩ ዝያዳ ማለት እዩ እንዳበለ ዝኸይድ እናዓበየ ዝኸይድ ኣብታ ዝረኽበሉ ዕድል ተተሸይጦም ይሓይሽ ብኸም መንገዲ ከዓ ተሞክሮታት እንዳጥረዩ ንሳቶም ነዚ ኣብዚ ዘሎ ቀልጢፍካ ክትልውጦ ትኽእል ኢኻ ካልእ እቲ ናይ ፕሮፌሽናል ተጻወቲ ናብዚ ዓዲ ምእታዊን እቲ ዓቕሚ እንድሕር ሂብና እሱ ንባዕሉ ብልጭ ኣለዎ ማለት እዩ ነቲ ሃገርካ ማለት ነቲ ናይ ሃገርካ ስፖርት ንኽዓቢ ዝያዳ ሕጂ ነቶም ንኣሽቱ ተጻወቲ እንድሕር ኣሰልጢንናዮም ማለት እዩ ብግቡእ እንድሕር ዕቢናዮም ማለት ስኢልካ ንኣሽቱ ተጻወቲ ይዕብል ኣለኹ ኢልካ ኣብ ሜዳ ፈኒኻዮምሲ ተሰልጥኖም ኣይኮንካን ዘለኻ ትሕልዎም ኢኻ ዘለኻ ግቡእ ስልጠና ማለት እዩ እንድሕር ሂብካዮም ግን ወላ ሓንቲ ኣብ ሓፂር ግዜ እዚ ናይ ዓድና ፉትቦል ክዓቢ ይኽእል እዩ ምክንያቱ ኩሉ ኣብ ፅርግያ ዝፃወት ስፖርት ዝርድኦ ሕብረተሰብ እዩ ዘለና ስፖርት ይርድኦ እዩ በቃ ዝኾነ ተፃዋታይ ኪላ እዩ ኣብ እግሩ እንታይ እዩ ዝጎድሎ እንድሕር ኢልካ ሓይልን ፍጥነትን እዩ ዝጎድሎ እሱ ከዓ ከምዚ ዝብለኪ በቲ ልክዕ ዕድመ ስለ ዘይረኽቦ ስልጠና እዩ እምበር እቲ ኩዕሾ ይሰረት ኣሎ ምናልባት ክሳብ ትውድእ ፀወታታት ክሳብ ተቋርፅ ዝተሓጎስካላ መዓልቲ ዓይነት ነይራ በኣንጻሩ ኸ ክገብራስ ኣይነበረንን ትብል ዝወሰድካያ ውሳኔ ኸ እንታይ ነይራ ተሕዘነትካ ማለት እዩ ዝተሓጎስ ኩሉ ግዜ ናይ ጎል ክወዳደር እንከለኹ ደስ ዝብለኒ ነይሩ ብፍላይ እታ ናይ ጎል ዝወሰድኩላ ዓመት ኣብ ነፍሲ ወከፍ ፀወታታት ጎል ደመዝግብ ነይረ
بتعمي دست بلنا عمت نيرا شعوء لكي غانتانا شامبيون ايكونتن شعوء لا يقبرنا بغانتا درجة مالتي ግን أنا تاز بهجاز نوركم مالتي لا يقول كخب الخوسد وسيدة دس يلاتني قدمي از نبرت غنا قدمي از نبرت بزح زي تحقسني فصامي مالتي نا يقول እንዳተዋዳደርኩ ከለኹ بقيح كاميرا وزي مجمرتا بيچ اتراي نقول كيبر اشكيو هاري من نغرس من يانيرا مس ايرترو جرمن يانيرا غانتكم قيح بحر مس ايرترو جرمن يانيرا مالتي تهاريمه هاريمني بينالتي ايرا تغباني نعي بيچ كارد اتراياتني ماليسو ابز ماخل صوتا مالتي بدحري حقيفني بدحري حقيفو بحايل بقى خفنصو خلخو نز كله ايرين نيرت دانيا فنصي جاي مالتي مس فنصكو مس سنياليست خوينام يطابيلون بقيح كارد وصايلو بقيح كارد كاميرا وصيو من مالتي حجي افتا عمتتي نايغول نخوسد تقول نيرني مناتو ثلاثه صوتا شعات قصيا ثلاثه صوتا تقصيا እንደገና خا اب ترين تهاريما حمش صوتا يتصوتكو ስለዚህ እሳ ማለት ይፍታ عمتتي كل ግዜ تحسبن دس زيت بلن مالتي بزيكون قيح بزيكون بيچ كارد ዝተራ ኩላ مالتي دحري شعاغن نحنا چامبيون ينا خوينا چامبيون كنكون كلنا اب مچرشا زنبره صوتا دارغا ندندن بحموش نطب بليصنا هينا چامبيون نخون نيرنا ግን እንታይ ሰለስተ ጾታ ተቆሪጽላ ነይሩና አምስ አዱሊስ ክትጻወትን ከላ ንሳቶም ይድነቃቸው ጎል ክእቱ ደንደን ክትዕወት ዳርጋ ብሩይ ማለት ይመስለና አለ ከመራአያይ ማለት ስዊታት ገለገለ ደስ ይብለና ነይር ፍታዓመትቲ በትጋጢምና በትኻ ማለት ብዙኾነ ግን ታዋንጫው ሲድና ኢና ነحنا ሹ ዋንጫ ስለዝወሰድና አጉባቲና በታዋንጫ ስለወሰድና ግን ናይ ጎል ክወስድ ክእል ነይረሻ ዓመት ካብል ኦኬ ቅድም ዝዛም ነበር ምስ ዳኛ አስተጋጭ ካለው ጊዜ ነይሩ አሜዳ ዘጋጥም እንዴ ወይም ተጻዋታይ ወይም ዳኛ አስተጋጭ ካለው ጊዜ ዝከረከል ምስ ዳኛ እኮ ብዙሕ ተጋጭ አይፈልጥኒ ከም ዝብለኪ ክልተ ብጫ ሓደ ቀይሕ የተራየ ትግልተ አሙሉ ጾታ ዕድሜኻ ሰለስተ ብጫን ሓንቲ ቀይሕን ተራየዋ ጠባይ ነርካ ማለት እዩ هو حجي قايح كارد زوص اخوان كلتا بيچ استراخون بمنصور يتراي منصور معناته منصور معروف بزي كوني كلن تراي انت حنت بيچ اغن غزي كحلف يلي قلعيا باغا معناته مس ديانو بزح تጫጫቃ ይፈልጥኒ ተጻወት ግን ብዙ አይነት ተጻዋታይ እንዲደሎ ገሊው ሙሉ ክጸርፈካ ዝውዕል አሎ ተጻዋታይ ግን ደረጃ ዘይብለ ምስሙጽታ ያባሰኒ ጾታ ይዝገብር عاوتي زغد سناي ሓደ ግዜ 7 دقيقه ሙሉ ተጻዋታይ ጸሪፍኒ በድሕሪ እንዳመጸ ስኻትኩም ናሽናል ቲም ትባሃሉ ገለ እንዳበለ ማለት ጸርፈኒ በቃ ክልተ ብዜሮ ገይሮምና ከመይ ገይርና ኢና ንዕወት ነዛ ጾታ እዚ በቃ ኣብ 7 دقيقه ምስ በጽሐ ሽዑ ክሳብ 80 دقيقه ዘላ ክልተ ጎላት ይቲናሉ ክልተ ጎላት ክልተ በክልተ ምስኮና ሽዑ ድሕሪ እንዳመጸ አነ ጥዑየ ምስ ሕሙም አይጫጫቀኒ ኢለ በዚ አሕሪቁ ስለዚህ دحر ሳልሰይት ጎል ደጊምናሎም ሰለስተ በክልተ ሲዕርና ማለቲ ሕጂ ኮሚታት ተጻዋታይ ድሕሪኻ እንዳመጸ ዝጽርፈካሎ ካብ ትናትካ ጾታ ኸውጻካ ብዙሕ ግዜ ማለቲ ንኣብነት ሕጂ ናይ ጎል ኮኸብ እንድሕር ወሲድካ ወይ ከዓ ንፉዕ ተጻዋታይ እንድሕር ተባሂልካ ዳርጋ ብዙሓት እዮም ክሰብሩኻ ይደልዩ كهارمو خايدليو እዚ ሕጂ ከስተባሃሉሉ ክኽእሉሎ ዲያኑ ማለት እዩ ምክንያቱ ጾታ ኩሉ ግዜ ቲፎዞ ከመጽ እንከሎ ሜዳ እንድሕር የለ ጽቡቕ ጾታ ክርኢ አይከል ኩዕሾ ጽቡቕ ተዘይፈና ጽቡቕ ጾታ ክርኢ አይከል ንፉዕ ተጻዋታይ ተዘይለ ጽቡቕ ጾታ ክርኢ አይከል ስለዚ ንፉዕ ተጻዋታይ እንድሕር ኮይኑ ከተኽብሮ ክትክእል ኣለካ ዝያዳ ክትሕልዎ ክትክእል ኣለካ ምክንያቱ ንኣብነት ባርሴሎና ምስ ሪያል ማድሪድ ክትጻወት እንከላ لك أمونغو برشلونة ريال مدريد نتتصوتا جن ميسي كريستيانو رونالدو كا تيفوزو خا ني بارسا ني مدريد هو حجي ازي مالتي تخصاي تقطمسي كل زي انا نفوع تصاوتاي كل لو اميرا دحار نتنات كان فوق تخبرو تقلالكا نعاوتكا غورو نصعرتكا اوري حجي
أمونغو حدا جزء أب 97 كيغا خلق لي سي ميلان مس ميلان كتسقاطن كلا رونالدو عبي مس إنتر مزي حجي أبي سي ميلان كا إنيستا نيرو مالتي حجي إنيستا أفتا داننت زنبرة كولينا نيرو حجي إذا كلتا تسقاط مالتي كميك جوبري أم تبايلو أنتو تفوزوا خاصة 10 حزقون تفوزوا يمزي سلازي أب حموش دقيقة مس بتصحى إنيستا أنت يجرون رون أنت بغيح كارد زوج وغير كلنا جن بغيح كارد عيوز حجي كل جزء ديانو ناي كعشة ديانو مالتي حقي خنا تكبرينا يلوم ترى يكون كحسب زلوا صباق أنا يسقط حلو والله معناته سبورت سنة طباب مالت كات صباقي لذي كل جزء أبزن تستوحلوا له صبقي تمريان مالتي نفوت تصاطي كل جزء عم يدخل له كل جزء خنفع عند حرج ميرو نتصاطي سلازتها على أخوه هذا بعد خان السخاء ختم عبله زلك أنا جرالو مالت نفع سلازله خير تصاب أزبز حن زله إل كان السخاء تحسب عليك سلمتك كم شيء قبرني أنا زي تزارب كخلقه بتشاريني أنا زي هارم كخلقه قال أريني خاطبل السخاء بسر يا خامالت بتانات كاس عري تاخد قبر لك نتسب كتسعر خد كلا لك أما نقول دنيا تريل كتصبق كل جزء حجينا إحنا انتهينا من لما تنتصاطنا دنيا خم مبل 10 تغلت أنت أرجعتنا غيرنا نقصر حسيبنا هنا كم غيرنا حسيبنا عند حرقاتنا بس دنيا عند زاربنا تزي تزارب كا دنيا كا يدكمي مالت كل جزء أي تهلا لخكاني تزي تزارب كا ده تزاربون عند حركون كا قالت سوي كورو أي حلول عفتنا كحشوية قاتو خلي سلازي بعلو تتصاوتاي مس دانيا خطالا لخ يبلن تدانيا خا ناي صوتا صباق خحللو يبل مالتي ምናልባት መወዳታ ዝገደፍና የሆነ ነጥብ ተልዩ ከአትሎ ከዘኻኸራሎ ትብሎ ተልዩ ክትምልዕ ዕድል ክበካሙ ናይ መጻዕ መደባት ካኻ እንታይ ይመስል ታሪፍና ኣሎ ዝብለኮ የለን ዳርጋ ኩሉ ይዕሊልና ኢና ሕጂ ኣብቲ ናይ ጋንታና ብፍላይ ማለት እዩ እቶም ጎላት ከተመዝግብን ከለኻ ተኸሻሽኒ ዝመጻካ ተቋዕሳሱ ሕጂ ብፍላይ በዓል ሳላምቢኒ ናይ ማእኸል ተጻዋቲ ቅርሲ ናይ ጋንታና ማለት እዩ እቲ ዝሕልፉልካ ቋዕሳሱ ኣዝዩ ውፅኢታዊ እዩ ካልእ በዓል መድሃኒ ኣጋደ እቲ ክሮስናቱ ዳርጋ ብጣዕሚ ተቐሪቢ እዩ ዝመጸካ ጥራይ ፖዚሽን እዩ ዘድልዮ ማለት እዩ ብፍላይ ኣፍታ ናይ ጎል ሕጂ ናይ ኮኸብ ናይ ጎል ክወስዳ ከለኹ እታ መበል 24 ጎል ዘመዝገብኩላ ናይ መጨረሻ ብዙሓት እዮም ዝሕዝኑ ነይሮም ሽዑ ግን ካብ መንጎኦም ሞሊእካ ጎል ንኽትእቱ ከቢድ እዩ ነይሩ እቲ መጻእ ናይቲ ኩዕሶ ግና ነታ ጎል ንኽትእቱ ቀሊል ዝገብሮ ሕጂ ካብ ፍርቂ ወርታ ሓሊፉ መድሃኒ ጋደ ክሮስ ክገብረን እንከሎ ተንኳዓሱ ከምዚ ጉራዴ ሽረር ኢሉ ስለ ዝኸይድ ኣበየናይ ክሕዝዎ ከም ዘለዉ ንሳቶም ስለ ዝጠፍኦም ንሕና ከዓ ተቢዕና ንቅድሚት ከይድና ብታይሚን ሓሊና ነቲ ኩዕሶ ንረኽቦ ነርና ስለዚ ሃይለ ጎይቶኦም ብፀግዕ ኮይኑ ንሓደ ተፃዋታይ ከይሓለፈ ብፍጹም ማለት እዩ ሓደ ተፃዋታይ ማንቱማንተሊ ንዑ ናይ ግድን እዩ ዝሓልፎ ብድላይ እዩ ዝሓልፎ ነይሩ ካልእ ምሳይ ኣጥቃዓይ ዝነበረ ብዙሕ ግዜ ዝተፃወቱ ጋንታና እሶኾይ ብፍላይ ምስኡ ኮይንና ክንፃወት ከለና ውፅኢታውያን ኢና ነርና እሱ ስፒድ ስለ ዝነበሮ ብፍጥነት ንቅድሚት ዝጎይ ነይሩ ተኹዕሶ ንዕኡ ይጭልፈሉ ወይ ከዓ ናብ ሃይለ ጎይቶኦም ገለ ኣትበፅሕ ነይራ ምናልባት ግን እንድሕርቶም ዲፈንስ ናይ ኣንጻር ጋንታና ብፍላይ ኣግራዊ ፀወታ ክኸውን ከሎ ማለት እዩ እንድሕር መሊሶማ በዓል ሳላምቢኒ ፋሲል ኣብቲ ማእኸል ኮይኖም ይቕበሉ እያ ተቐቢሎም ንመልሰ መጥቃዕቲ ኢና ንኸይድ ነርና ኩሉ ግዜ መልሰ መጥቃዕቲ ክትገብር እንድሕር ኮንካ ከዓ ካብ 3 ሰከንድ ክሳብ 5 ሰከንድ ይዘድልየካ ንኣብነት መልሰ መጥቃዕቲ ክንገብር እንድሕር ኮይንና ቦታ ገዲፍና ተዘይፀኒሕና እቲ ቦታ ኦልሬዲ ክነጥቃዓሉ ንኽእል መልሰ መጥቃዕቲ ክንገብረሉ ንኽእል ዕፁ እንድሕር ኮይኑ መልሰ መጥቃዕቲ ክትገብር ኣይትኽእልን ኢኻ ሓጋዛ ኣይኮነ ስለዚ ዝያዳ ማለት እዩ ነቲ መልሰ መጥቃዕቲ ክንገብር እቶም ናይ ማእኸል ተፃወትና እቶም ናይ ዊንግ ተፃወትና ሓገዝቲ እዮም ነይሮም ተመሓላልፎ ለባው እንተልዩ هو كل جزء مالتي سبورتنيا حسابه مالتي عبيز بلغ خون الله عبسه عب حساب هو مالت زي عبيا سعر أريال نيشتي يكون كان كتحسب زلك أقفي خامو قلت نيشتي فا كتركبي له هجي كل جزء مالتي حسابنا كحلف كغلال كل جزء تاي حسابنا كل جزء اندحر
ناي بروفيشنال دار كوين أنا بروفيشنال إخ خون زدل تلك ناي بروفيشنال ترين كتقبر عليك ناي بروفيشنال دلات كتقبر عليك سلازي بقانت هذا درجة خمس زول كخنا أبنت حجين إحنا كنعوتنا وانجاخ نوسد يلنا ندالو تندالو مدلات يزعوت النمبر كنعوتنا سلازبلنا يكونا نابنت تدحري توص قانتاوي كعوتي ولا حنت زي تراوز كلا ولا حنت زي جبرتن كلا وانجاخ وسديت تقول دغادق أسن حلم من كلي كايلو موت لمو سلف أيدليو طعوما أيدليو كحلم غير يسبكو ولا حنت نحلمو الصغا ولا حنت خدك أوما أيتخيلني خا سلازي نايزبل كايكونا نتتبلو نعو خا مثلا كتتقبرو كتصبر عليك سيرش كتقبر عليك ديسيبلين كتقبر كتقبر عليك سلازي كل جزء حدا عبا حساب كنحسب علينا سيلكا صبيب زغنا اتحساسبا مالتيو كمزي ناي قشات زحسب اندحر كوينس كاب قشات كحلف يبله ناي غزاوت زحسب تخوينو كاب غزاوت كحلف يبله ريكا ناي قشات اندحسبه كله نعايكا ناي حنت ختمه حلفته غيركايو اخيلو اخباتاتنا اي ريكا سلازي صبوكاي نحو عم حدار ناي قشات خون قلي افتا قشوت يا محضر ناي قشات اتحساسبا زلو ريكا سلازي اتحساسبا ناي سب مالتي ناتكا يوسنو انا بروفيشنال خوني الكا انا حجي ولا نجرما برها حجي منبوسا صوتا غيرنا مالتا زخسرنا لا صوتا زولك نملس كلام انا بروفيشنال كوني خيل راي كلني لحاتيته ناي بروفيشنال باغي نير نمبر اب كلب اب ناشونال تيم تراي كصوتا يكون كن نير باغي سلازي تزغبرو زنبركو ترينين دارغا نمعالتي كلتا غزي ثلاثه غزي ترينين تقبر نيره زي تصنع خوين نمبر كم زولكو مالتي امهرن تاداريغنا مالتي بزي مصنعت سلازخونه سلازي انت ياخذ لي كل جزء اندحر حيسكايو بصبوق تحزور لك جزء خطفاك يبلو جزء كتكسر يبلكام سلازي بز منقد زتوم سبورتاوين مالتي سيرش كغبرو حتى خلهم تمكرو زلو كمهارو خلهم يبل كانا خصب مصاحبه قربا يكون رح يقدس كابايكا كم تزبولكو خي مالتي حجي بحفشا سب كيسمعك يغلي اتناتك تمكرو يردو خلي كنا انا انتي يقبر الله حجي بولك اولك اتصاتي يسلطني بولك اولك اتصاتي يسلطنا اتناتي تمكرو اتناتي بقعت ابزوم تصات زيام كريني زياده خا اب ودي مالتي كري زي زولا مدبي معناتو زي سري لا يكونكم كدكم زلن وصيت نزيبلو نمتاي يدكم after حسكو وصيت كم صالو خلالو كاله زناي أسلطنتي مالتي زيادة خعبيلو يدلي زيادة كمهارون يدلي مالتي جينا زي بصح خو ነገራት አለን يدبل ስለዚህ زيادة خاب زلن بقعت نلعلي بقعت يعبي بقعت غانتا كالخ ليت አለን راي بزعبه خزقدسو ወይ ካበኻ ተመክሮ ከቀስሞ ዝደልዩ ሰባት ክሉ ይኽእልንም ብኸመይ ይርከቡኻ ናይ ሓቂ እንድሕር ከምኡ ዝደሊ ሰባት ኣለዉ ኮይኖም ኣነ ሕኩስ እየ ተመክሮይ ማለት ምክንያቱ ድኾነ ሰብ ከዓቢ ባህጊ ስለ ዘለኒ ተተሓሳስባይ ከዓ ወላዳ ንጋንታይ ዝያዳ ይፍቶ እምበር ሃገረይ ከዓ ኣብ ዝለዓለ ደረጃ ክትበፅሕ ይደሊ እየ ስለዚ ብዓይነ ሃገር ስለ ዝሪኦ ማለት ንዝኾነ ማለት ተመክሮይ ንኸካፍል ድልውየ بتليفوني كرخبني زدل تلي كرخبني خالي تليفوني 07 13 89 68 تاني 07 13 89 68 تاني تليفوني بزيا كرخبني خالي مو بنيام عزي إذا مسكناك زكايدنا على لازي سفيحين مقورن عزي أزنايني نيرو كبرانن تخاتلتي إريتريان ميديا نتورك مس إرتراوي كرافرت بهيدينج زيادة زللة بنيام صحيح زكايدنا على لابز خنزاز منا زلكم رئيتو حساب نغفيتا لا أقولنا هنقبل دلوات لنا تحنكني بنيام تصاطي كله كله خلينا هذا أسمرا بيرا يمسنا أنا مالتي جي أسمرا بيرا كله حيل بحرنا يمكن خل مسألة أو نارينا أنا راكلا بكتشف مثلا بنتان تسمير مالتي
جفت قانتنا بدون أي بنيام بتاعمين يرتي تساطي كله زي تيسا زقبر أي محركان يرو جزء نجار أنا ما أدير الساعة ساب زندن صوتنا نبرنا لوس شامبيون مالتي جيت مريحنا وعيلنا دحريتي الساعة تعوتنا تيا ريبوله جيت يا ريبوله زبلة تيا فيت زبلة ولا زاتوا فلي جيت تقول أساس زبلة نبرة بس بغت وين خبرة خلاص تيسا محرني ربينا بتصاوتوس بتاع متشوفين يرو بسبيل ما نفع يرو كم زي محراتك مشان لك تيسا تبيلاس أي محران أنت تيسا تمساس أي محركاني أنت مسكيت يا زلمة صغير ساشجارين يرو بورتيلا كورس تبركنا تيسا وتو أقوله فولي يرو بكار نايم ستان زي نايم فيزيكال فتنس مسافة أبسطوا بمنا الله ما كنت سنة سيجي وسيرو تيسرو حسبوا يزلوا جي خمسة لوغو سلو ما تسفى قبل مالي لا تسفى لو ناشر ما سلو جي أبسطوا يزلوا بتي أسلطان نزبنا ممرحي بتي بينامت بيلام زبولو تي سرح سنة كل حبار سرح سزغونة تسبوا يزبل يا غير تعمل تبغى خفتيهم زالو زبالوس حدا تسفى زلوا بنيام كلت كاب قدم عتحكي نيشتو خلو أنا بالنت وقرو تقول مسكونة أنا حجراوي خاني مرتبرون قبر نيرو حجي ناشنال كوينو مستمناي قدم نا أفريقاوي نخير نيرو بنيام كنفع سلطان السمامة بتأبايو بقوليو سجع عبد بتصاحب تحنين أنا نعمل بنيام تبرتو مساي كم زا ولادي يدري أنا أبتبو درجة خاني بتحنا أبكرنا برأس أي حلفني هدين يفق بر الله تقول أبكرنا توقع كلا أبقول الله عرس بقى رقيبه هيجي بوي أنا بنيام كاب كذا ما تحجو أبدي بتصعب تحنا أصلت أنا قيا بعرفين خا مسمت خاني لبزبن عمت مسي خلها أبطبق درجة أخذت سياخة شامبيون يا جراوي توست خايلنا خا وسيدنا يا بطبق تقابلنا سجى حكي خاني بقوحتو ولا بقوليو بسرعة كأنا ترنيفه كباي تفلين كل شاخة يحكوا سالو قدامي علماي بقى علماي لمن تاي التبابعك مفعل عليه مثالنا زني أجري عجيد بالقمة كجون عزيل له أو غير اللي قاله زخون عينه أتكي كون قال ملك كله يصبغنا بنيام يا بعرس تردي ناتات ساعتين يرو أما مرنا خامس إذا أنا بمرنا مسمسة صبغ عبد الكاقاتي مو سامي الناي زعبق هاي قلها نبى حقوي بال بنيام كا أبو خين مسينا كي تمرعوا خلو وليدنا زميدنا صحيح أبى السلطان بقيعس قانتاوين على ماله